መቸም ዕውት ክኾን ዘይደሊ ሰብ የለን ኩላትና ዕውታት ክንኮይና እንደሊ ግን ድማ ኣብ መስራሕ ዓወት እንታይ ከም ዘጋጥመናን ዕውታት ሰባት ዝሓልፈው ህይወት እንታይ ምዃንን ብዝግባእ ክንግንዘብ ክንርዳእ እንተ ዘይክእልና ግን እቲ ንሕና እንደሊ ዓይነት ዓወት ዘይክንጎናፀፍ ንኽእል ኢና እምበኣርከስ ኣብ ናይ ሎሚ ቪድዮ ዕውታት እንብሎም ሰባት እንታይ ዓይነት ህይወት እዮም ዘሕልፉ ብኸመይም ከናብቲ ዘለዎ ሕጂ ደረጃ ክበፅሑ ክኢሎም ሓደ ብሓደ ብዝግባእ ስቴፕ ባይ ስቴፕ እንዳረኣናዮ ነዘን 4 ቀፂልና ንርኤን መንገድታት ድማ ከመይ ከም ዝሓልፈወን ንሕና ድማ ብኸመይ ክንጥቀመለን ከም ንኽእልን ብዝግባእ كنرينا نبي تيبكم نجار نمر أي نفسكم المسحال تمتون تراكمكم دمه قبلك عبوتايكم زلهم مساكم دلخو كان الحوخم سبسكرايب مغبار بيتسابكم እምበኣርከስ ከም ተኣበር ስድራ ኣኹሞ ናይ ሎሚ ቪድዮና ዝኸውን ዕውታት ዝበሃሉ ሰባት እንታይ ዓይነት ህይወት እዮም ዘሕልፉ ካብቲ ዝነበረው ህይወት ናብዚ ሕጂ ዘለዎ ድበለፀ ብርሃን ዝኾነ ህይወትከ ብኸመይም ክሳገሩ ክኢሎም እንታይ ነገራት እዮም ሓሊፎም ብዝግባእ ኣብ ናይ ሎሚ ቪድዮና እንትንትኖ ክኸውን እዩ ብሓፂሩ ኣብ ዘንቀፂለን ዘለዋ ደቃይቕ ድማ ብዝግባእ እቲ ናቶም ህይወት እንታይ ከም ድመስል ብምርኣይ ኣብ ህይወትና ብኸመይ ከነተግብሮ ከም ዘለና ድማ ብዝግባእ ብሰፊሑ ኣብ ናይ ሎሚ ቪድዮ ክንርኢና ኣሕዋት እምበኣርከስ እታ ቀዳመይቲ እዞም ዕውታት ዝበሃሉ ሰባት ዘተግብርዋ ነገር እንተደኣ ሃልያ is starting from the end in the mind ይባል እቲ ዝደልይዎ ህይወት ኣብ እምሮኦም እዮም ወዲኦሞ ዝጅምሩ እዚ ነገር ብዙሕ ግዜ ተደጋጊሙ ሰሚዕና ክንኮን ንኽእል ኢና ግን እቲ መሰረታዊ ዝኾነ ዓወትና ሒዙ ክመጽእ ድኽእል ናይ ባሓቂ ድማ ናፍታ ንሕና ንደሊ ዓይነት ህይወት ከሳግረና ዝኽእል ወሳኒ ዝኾነ ነገር እዩ ስለዚ ህይወት ፍልፍል ካብ እምሮ ክሳብ ዝኾነት ኣቐዲምና እታ ንሕና ንደልያ ህይወት ኣብ እምሮና ክንስርታ ዘለና እቶም ዕውታት ዝበሃሉ ሰባት ድማ ነዛ ነገር እዚኦም ዘተግብሩ ምናልባት እቲ ዝደልይዎ ጥዕና እቲ ዝደልይዎ ገንዘብ እቲ ዝደልይዎ ዓይነት ህይወት እቲ ዝደልይዎ ዓይነት ማተርያል ኣብ ጥቃኦም ዘይክህሉ ይኽእል ክኸውን እዩ ካብ ድኻ ሕብረተሰብ መፅኦም ክኾኑ ይኽእሉ እዮም ምናልባት ዝኾነ ዓይነት ናይ ጥዕና ሽግር ሃልይዎም ክኸውን ይኽእል እዩ ብዙሕ እዚልካ ክግለጽ ደይክእል ሕፅረታት ኣጓኒፍዎም ክኸውን ይኽእል እዩ ዝረአይ ድስማዕ ድጭበጥ ድተሓዝ ወላ ሓደ ነገር ደይክህልዎም ይኽእል ክኸውን እዩ ግን እንታይ እዮም ዝገብሩ እንተደኣልኩም እኒ ሓሙሽተ ናይ ሰምዒት ህዋሳቶም ዕፁብ ኣቢሎም ናብ ውሽጢ ብምእታው ካብ ኣእምሮኦም እዮም እታ ንሶም ዝደልይዋ ህይወት ብዝግባእ ድፈጥርዋ ንኣብነት ብዙሕ ግዜ ብዛዕባ ኦፕራ ክለዓል ንሰሚዕ ኢና ዘሕለፈቶ ህይወት ኦፕራ ኢትስ ኖት ኢዚ ብጣዕሚ ቀሊል ኣይኮነን ኣዝዩ ከቢድ ደደንዞ ዓይነት ህይወት እዩ ግን ኣብቲ እዋን እቲ ኣብ ህፃነታ መዓት ነገራት ከጋጠማ ብዙሕ ብቐረባ ድበሃል ቤተሰብ ክትድፈር ብድኽነት ክትሳቐ ካብ ናይ ድንሽ ካብ ናይ መሸማዕ መሸማዕ እንዳበለት ክዳን ትለብስ ዓይነት ዝነበረት ሰብያ እንደገና ድማ ኣብ 14 ዕድሚኣ ቆልዓ ወሊዳ ዝወለደቶ ቆልዓ ሞይትዋ ኢትወዝ ብጣዕሚ ከቢድ ድበሃል ህይወት እያ ትሓልፍ ነይራ ግን እቲ ንሳ ትደልዮ ህይወት ብኣእምሮኣ ክትፈጥሮ ስለ ዝኽኣለት እቲ ዓለምና ዝረኣየታ ቀዳመይቲ ቢልዮነር ክትከውን ክኢላ ካብቲ ድኽነት እቲ ከመይልካ ኢና ናብ ከምዚ ዓይነት ቢልዮነርነት ዝኾነ ህይወት ክእቶ ዝከኣል ኣሕዋት እቲ ሓይሊ ዘሎ ኣብቲ ድረኣይ ኣብቲ ድስማዕ ኣብቲ ድጭበጥ ነገር ደይኮነ እቲ ሓይሊ ዘሎ ኣብ ኣእምሮ እዩ እንተደኣ እታ ንሕና ንደልያ ህይወት ኣብ ኣእምሮና ክንስርታ ካብ ኣእምሮና ክንብገስ እንተደኣ ክኢልና ምናልባት ድረኣይ ድተሓዝ ድጭበጥ ዝኾነ ነገር ደይክህልወና ይኽእል እዩ ግን ህይወት ተፍልፍል ካብ ኣእምሮ ክሳብ ዝኾነት እታ ንሕና ንደልያ ህይወት ኣሳጊርና ብምርኣይ እንታይ ከም ትመስል ብኣእምሮና ወዲእና ናብ ሕጂ ሰዓት ንምለስ እንተደኣ ኮይና ድማ ተዛዓበየ በረኸት ኣብኡ እዩ ዘሎ ኣሕዋት ስለዚ ኢኻ ተስፋ ዘለና ስለዚ ኢኻ ናይ ባሓቂ ሕልምታት ዘለና ስለዚ ኢኻ ቪዥናት ወይ ድማ ራእይታት ዘለና ኣሕዋት ሓደ ሰብ ምናልባት ተርሚናሊ ኢል ተባሂሉ ተርሚናሊ ኢል ብናይ ሕክምና ተርሚ እዩ እንታይ እዩ ማለት ንሱ ከዓኒ በቃ ሞይትካ ኢኻ ኪድ ወላ ሓንቲ ካብ ዝኒኦ ወላ ሓንቲ ተስፋ ድበሃል ይብልካን ዝተባሃለ ሰብ እንታይ ኮን እዩ ተስፉ ክድሕን ክእል ዝኾን ብጣዕሚ ዝገርመኩም ዛብዚ ምስሊ ትርእይዎ ኣለኹም ዶና ኤደን እትበሃል ሰብ ነዚ ነገር እዚኣ ተግቢራ ብጣዕሚ ካብ ድገርመኩም እዛ ሰብ እዚኣ ብብዙሕ ዓይነት ናይ ልቢ ሕማም 4 ግዜ ካብ ዝኾን መሊሱ ናይ ቆርበት ሕማማት ኣዝዮም ደሳቂ ናብ ሞት ደብፅሑ በቃ ኺድ ገዛኺ ኣቲኺ በቃ ዕለተ ሞት ከተፀበይ ተባሂላ ናብ ገዛ ድተፋነወት ሰብያ ብዙሕ ግዜ እውን ክዛረበላ ሰሚዕኩም ንትኾኑ ኢኹም ግን እቲ ሳትደልዮ ህይወት እቲ ሳትደልዮ ጥዕና ካብ ኣእምሮኣ ክትስርቶን ብኸመይ ድማ ኤነርጂናታ ክትቅይር ከም ትኽእልን ስለ ዝተረድአት ካብቲ ዝነበረቶ ተስፋ ቆሪፃትሉ ዝነበረት ኣይትኽእልን ኢኺ ሞይትኪ ኢኺ ኣይከውንን ህይወትኪ ድበልዋ ሰባት ካብ ኣሓውያ ድማ ዝሓሸ ዓይነት ህይወት ክትፈጠር ጥራይ ዘይኮነ ንኻልኦት ሰባቱን ከተድሕን መድሃኒት ክትከውን ያኽኢላ ስለዚ ሓደራ ኣሕዋት እንታይ ኣለና ኣይንበል ብንሪኦ ብንሰምዖ ብንጭብጦ ብንሕዞ በዘም 4-5 ናይ ስምዒት ህዋሳትና ብኦም ጥራይ ኣይንበር ኢና ብኦም ንነብር እንተደኣ ኮይና ህይወት ዝተገደበት እያ ግን ገደብ ኣልቡ ናብ ዝኾነ ሕተቱ ክወሃበኩም ናብ ዝተባሃልናሉ መንፈሳዊ ዝኾነ ቦታ ክንከይድ እንተደኣ ክኢልና ግን እታ ንሕና ንደልያ ህይወት ኣቐዲምና ኣብ ኣእምሮና ኢና ንስርታ እዚ ንኸነተግብር ዝተዋህበና ድማ ኢማጂኔሽን ዝበሃል ስእላዊ ኣእምሮ ዝበሃል
بوسان دخونه نخلاتنا توهبنا أميزين دخونه مسارحيو كابز خونه يكون حجرت كابز خونه يكون سلام كابز خونه يكون شجر كابز خونه يكون نايت عنا نايس ناي جنزب ناي دخونه سئنة أوت إيدوما إتان إحنا ندلي هيوت كم تمثل كرئنا زغل أميزين دخونه بولز دخونه مسارحنا بأركس إتهم عوتات سبات دجمرو كاب جبوا أمزلو جنزب ويون كاب أب حج سعد له هيوتهم ديكونو كابتا صباح نجو كفتروا هذول هيوت كاب أيام نبقسو زيعة إتقدامي تزجبروها نجرا بدحري إذا ما نزي أخذ تكبر من جمهور نافت خالقيت كخدون كله قرب تشجر نمزحتنا أنك تتجمع ناتق النجار دما زيعة نساعد ما أنت عنتر عليكمني إتزل اليوم هو تبقى أمر ودي ويبقسمه نمريت كتمت كله وينمريت كتمت إن كلا حاجة تيوت كخم تدلو هو إدلو دس أنك جنزب بوزح نجارات دس أنك تعنا ما حد نجارات كل خلقوني جن تاي مسيلكم أحوات إتن إحنا ندليو هيوت بقى أمرنا ودينا نبلو مخم بجس كلنا دقات من حدا نقدر ترى أهلي تشالنجي نمنتين ترى لكم أني أتابع أمرنا نحاسب زلنا نسأل زلنا هيوت أي نفلت علينا إذا حد سعد الله هيوتنا نفلت سلازنا بحدا أنون كتكيد نكلخ أنا بحدا زيت فولت أبو تاخد كيد كجمر نكلخ بتزلك يا أخي تجمر بتزلك أخذ جمر نكلخ هذا ما أتهم أبو أمرخ سريت كام زنا بركان نقرات كخبروخا يجمر يوم إذا ما challenge يبال ويدما فتنات كجات ما كاي جمر مغنياتنا بحد ديت فولت أبوتا قميص كيا ديت فلت بتحكي كيا ديت فلت ريخ كيا زيت فلت سمع كيا زيت فلت حدش هو تقعد كساب زهلخا challenge خجات ما كا قديتايو سلازي اتهم عوتات سبات دما كافتناتهم كومفورت زون كافتناتهم بقى يكون اللين كوي انا مونتا خغبر دماررو عينت هيوت كوصو خجمرو انكلو اتا تغاطمم نجر challenge يا مغنيات قدم حجي كلا كمزي يبلين تيبلين كاتمارلو زنبركا حجي ግን ቻሌንጅታት ፌስ ክትገብር ትጅምር ናይ ገንዘብ ፀገማት ከጋጥመካ ጅምር ወይ ድኾነ ዓይነት ድኾነ ቢዝነስ ትጅምር ብኸመይ ከም ትጅምሮ ከሕርበተካ ኸል ገንዘብ ክትስነሉ ትኽእል ማሓት መንገድታት ከሕርቡተካ ይኽእል እዮም and those things are challenges ድኾነ ፈተና መቸም የጋጥመካ እዩ ነዞም ፈተናታት እዚኦም ድማ ብኸመይ ክትቅልሶም ከም ትኽእል እንተዘይ ፈሊጥካ ካብዞም ዕውታት ዝበሃሉ ሰባት ትተርፍ ወይ ድማ ናብቲ ድሕሪት ትምለስ ኢኻ ግን ኣብ ህይወትና ደጋጥመና ብድሆ እንተ ደኣ ከም ሓደ ሽግር ከም ሓደ ፈተና ዘይንቅበሎ እንተ ደኣ ኮይና እኳ ደኣ ድኾነ ነገር ክምህረኒ እዩ ንብል እንተ ደኣ ኮይና ናፍታ ሳልሰይቲ መንገዲ እቶም ዕውታ ሰባት ዝኽተለዋ ናብኣ ክንከይድ ንኽእል ኢና ንሳ ድማ እንታይ እንተ ደኣልኩምኒ ካብቲ ደጋጥሞም ቻሌንጅ ካብቲ ደጋጥሞም ፈተነታት ድኾነ ትምህርቲ እዮም ዝወስዱ ኣነ እኮ በቃ ፈተነታት በዚሕኒ ንምንታይ ድፍተን ዘይኮኑ ዝብሉ እኳ ደኣ ኣብቲ ፈተናቴ ድኾነ ትምህርቲ እዮም ዝወስዱ ብጣዕሚ ዝገርመኩም ሓደ ነገር እንተ ደኣ ሃልዩ ድማ ኣሕዋት ፈጣሪ ንድፈቶ ሰብ እዩ ዝፍትኖ ስለዚ ምናልባት ፈተነታት ኣብ ህይወትና በዝሕ ናብ ዝሓሸ ህይወት ንኸይድ ስለ ዘለና እዩ ፈጣሪ ስለ ድፈትወና እዩ ሶ እቶም ኣብ ህይወትና ደጋጥሙና ቻሌንጅታት እቶም ኣብ ህይወትና ደጋጥሙና ሕፅረታት ድማ እንታይ ንግበሮም ተራእልኩምኒ ኣብኦም ድኾነ ትምህርቲ ንውሰድ ምናልባት ገንዘብ ዲና ሲእና ብኸመይ ክረኽቦ ዝኽእል ኢና ገንዘብ ክንረኽበሉ ንኽእል መንገድታት ከነናድኽ ንክእል ኣለና ምናልባት ጥዕና ዲና ሲእና ናብ ሕክምና ዲና ብዙሕ ግዜ ተጓዒዝና ብኸመይ እዚ ዝሓሸ ዓይነት ጥዕና ክረኽበሉ ዝኽእል መንገዲ ክረክብ ዝኽእል ኢና ክንሓስብ ምጀመርና ኩሉ ግዜ ፈጣሪ መንገዲ የዳልወልና እዩ ስለዚ ነቶም ቻሌንጅናትና ነቶም ፈተነታትና ሓደራ ኣሕዋት ከም ፈተነታት ዘይኮነ ከም ብድሆታት ዘይኮነ እንታይ ደኣ ከም ኣዝዮም ብሉፃት ዝኾኑ ናትና በረኸት ዝሓዙ ትምህርትታት ምዃኖም ንረዳእ ኢና እዚኣ ክነተግብር እንተ ደኣ ክኢልና ናፍታ ራብዒተ ክንከይድ ንኽእል ኢና ስለዚ ድኾነ ነገር ተማሂርና ኣለና እቲ ንሕና ዝተማሃርና ነገር ካብዞም ቻሌንጅታት ካብዞም ፈተነታት ማለት እዩ ንዕኡ ክነተግብሮ ክንጅምር እንከለና ድማ ምናልባት ደይ ክሰርሐልና ይኽእል እዩ ሓደ ነገር ተማሂርና ኣብ ተግባር ክነውዕሎ ከለና ፈይል እንተ ደኣ ገይሩ ድማ እንታይና ክንገብር ዘለና ካብዞም ዕውታት ሰባት እንመሃራ ካልአይቲ ነገር ራብዒቲ ነገር እንታይ እንተ ደኣልኩምኒ ዊ relearn كم بحدش هنا نمهر نتنقرت تفتنا مود سرح انت الأخوين تقول له زي سرح انت الأخوين تقرفه حدا لي سرح من قد انت رخيب كادما كاله دي سرح من قد يلا مالته يكون سلازي حدا كسرح زي كل من قد تماهير كالخا ناو كسرح زغل من قد ما كيوريوس كون كان يبحق بهنت ينت مقعز مبقاسي سلازي እታደ ተማሃርና ነገር ንተግብራሞ ኣብ ተግባር እንተ ኣገርና ፈይል ልገብር እንተ ኮይኑ እንተ ምናልባት ዝኾነ ደይሰምር እንተ ኮይኑ ድማ ናብ ካለ ዓይነት ክንመሃረሉ ዝኽእል መንገድታት ኢና ንኸይድ እንተ ከምዚ እንዳገበርና ህይወትና እንዳቃናዕና እታ ተማሃርና ነገር ኣብ ተግባር ንእሽተይ ወላ ትኹን ኣብ ተግባር እንዳውዓልና ክንከይድ እንተ ክኢልና ድማ እታ በኣእምሮና ወዲእና ዝጀመርና ህይወት ብኢድና ምጭባጥና ዘይተርፍ እዩ ኣብ ከምዚ ጉዕዞ ክንከይድ ከለና እቲ ሓደ ዘጋጥመና ጋሻ ዝኾነ ስምዒት ከ እንታይ እንተ ኢልኩም ንፍርሒ እዩ
ግን ሓደራኹም ኣሕዋት ፍርሒ ፅቡቕ ምልክት እዩ እቲ ምንታይ ሲ እቲ ኩሉ ዘፍረ እቲ ኩሉ ንሕና ድሊና በረኸት ኣብቲ ኣንጻር ንፍርሖ ነገር እዩ ዘሎ ስለዚ ብኣእምሮና ልክዕ ከምዞም ዕውታት ዝገብሮ ሰባት እታ ንሕና ንደልያ ሂወት ወዲእናያ ክንጅምር ከለና ናብ ሕጂ ሰዓት ክንመፅእ ከለና ብዙሕ ደፍርሕ ነገራት ኦፍ ኮርስ ክህሉ እዩ ገንዘብ ደይክህልወና ብዙሕ ነገራት ሕፅረታት ከጋጥመና ይኽእል ኸውን ግን ነቲ ደፍርሕና ነገር ከነተግብሮ ክንጅምር ከለና ነቲ ብድሆቲ ክንገጥሞ ክንጅምር ከለና ካብኡ ዝኾነ ትምህርቲ ወሲድና ድማ ነቲ ተምሃርናዮ ነገር ከነተግብሮ ክንጅምር ከለና ድማ እቲ ዝዓበየ ፍርሕና እቲ ዝዓበየ በረኸትና ሒዙ እዩ ዘሎ እቲ ንኽትኣትዎ ትፈርሖ በዓልቲ እቲ ስኻ ዘድልየካ ኩሉ ግምጃ እዩ ሒዙ ዘሎ ይብል ጆሴፍ ካምፐል ስለዚ ኣሕዋት እንታይ ንግበር እንተደኣልኩምኒ እታ ነደልያ ሂወት ብኣእምሮና ወዲእናያ ንጀምር እሞ በቲ ሕጂ ኣብ ኢድና ዘሎ በቲ ሕጂ ኣክሰስ ክንገብሮ ንኽእል በቲ ንሕና ንኽእሎ ነገር ንሕና ነዛ ንደልያ ሂወት ነታ ንብህጋ ሂወት ንጀምራ እሞ ነቲ ዘይንኽእሎ ነገር ድማ ፈጣሪ ኣኻእሎ እንዳሃበና እንዳማርሐና ናብ ሓድሽ ናብ ብሉፅ ዝኾነ ሂወት ምኻድና ዘይተርፍ እዩ ስለዚ ነዘን 4 ነገራት ብዝግባእ ከነተግብረ እንተረኣኺኢልና ድማ እቶም ዕውታት ዝበሃሉ ሰባት ዝነብረዎ ሂወት ምንባርና ዘይተርፍ እዩ ኣሕዋት ካብ ልቢ ንግዜኹም ከመስግን ይደሊ ቴንኪዩ ሶ ማች ካብ ልቢ የደመስግነኩም ኣሕዋት ንመበል 13 ዙር ዝካየድ ስርበተኻዊ ናይ ኣተሓሳስባ ለውጢ ንኩሎም ትናብ ዕቤት ክነማልእ ዝኽእለና ኸ ብሉፅ ዝኾነ ናይ ኦንላይን ስልጠና ምዝገባ ጀሚርና ኣለና ሰንበት ክጅምር ኣብዚ ታሕቲ ዘሎ ናይ ዋትስኣፕ ናምበር ተጠቒምኩም ድማ ብሓንሳብ ብኸመይ እዞም ዕውታት ሰባት ዝበሃሉ እቲ ዝነብሮ ሂወት ብኸመይ ከም ዝነብሩ ንሕና መን ምዃናን ብዝግባእ ካብ ሕሉፍና ብምልቓቕ ኣብ ሕጂ ሰዓት ብምንባር ብኸመይ ሓድሽ ሂወት ክንፈጥር ከም ንኽእል ብዝግባእ ኣብቲ ናይ 13 ዙር ብኦንላይን ነካይዶ ስልጠና ክንርኢና ስለዚ ኣብዚ ታሕቲ ዘሎ ናይ ዋትስኣፕ ናምበር ጌርኩም ከዓኒ ክትረኽቡና ትኽእሉ ኢኹም ኣሕዋት ንግዜኹም ካብ ልቢ የደመስግን ክብረት ሃበለይ ኣብ ዝቕፅል ቪድዮ ክሳብ ንራኸብ ሰናይ ሰላም ንዓኹም ናይ ብዙሓት ሰባት ሂወት ዝቕይር ዘሎ ንመበል 13 ዙር ዝካየድ ስርበተኻዊ ለውጢ ለኩለንትናዊ ዕብየት ዝተሰመየ ናይ ኦንላይን ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ናይ ዋትስኣፕ ናምበር ብምጥቃም ክትምዝገቡ ትኽእሉ ኢኹም ኣብ ክላስ ንራኽበና